ኢና ንርኢ ዘለና ኣሕዋት፣ ሲልቫና ሓፍትና ኣብ ሕማቕ ግዜ ብዛዕባ እዚ ነገር እዚ እውን ገለ ክንብል ኢና። ኣብ ገዛ ኮይና ገዛ ክተቃፅል ከላ እቶም ስድራ ክስታይ ትገብሩ እንዲኹም፣ ኣይትሕዝዋ እንዲኹም ጓልኩም። ውፉይ ድማ መቐለ ኣትዩ እናተባህለ እዩ። መቐፀልታ ናይቲ ዝነበረ። ሰልጠነ ድማ ቃልሲ ብርጌድ ንሓመዱ ኣበላሽኻዮ ኢኻ እናተባህለ እዩ። ኣበላሽኻዮ እኮ፣ ሕጂ ናብ ዓዲ፣ ናብ ኦሮሞ ወሲድካ እኮ ደርቢኻዮ እኮ ኢኻ ቃልሲ። ሃይለ ደደቢት ድማ ዝሃቦ መልሲ ኣሎ፣ ክንሪኦ ኢና። ናይ ብልፅግና ገንዘብ እናበልዐ ትግራይ ዘበሳብስ ዝነበረ ዩቱብ ንዓይ ዩቱበር ይብለኒ። ጃያንት ናይ 24 ሰዓት ቴሌቪዥን ዘመሓድር፣ ሬድዮ ዘመሓድር፣ ማሕበራዊ ሚድያ እውን ዝቃለስ፣ ፖለቲካሊ እውን ብውሽጥን ብደገን ዝቃለስ ተጋዳላይ እየ ኣነ ክትፈልጠኒ። እዚ ጥራይ ኣይኮነን ኣሕዋት፣ ላጤ ሾው ድማ ናይ ሓበሻ ኣብ ደገ ብዝተዘጋጀወ ኣደታት ንደቀን ክመርጻለን ከለዋ ዘርኢ ኣለና። ብዛዕባ ንሱ እውን ገለ ክንብል ኢና። Where the moms always make the choice. Let's bring in our next single guy. ረእዮ እንዶ እዝኑ ተሸቒሩ። ኣነ ኣከዳድንኡ ኩሉ ነገሩ ባህ ኣይበለንን፣ ንዓኽ ዝኸውን ኣይኮነን። ሰላምታ ኣይረሳዕኹን ኣሕዋት፣ ሰላም ከመይ ኣለኹም? ሓደ ክልተ እናበልና ምድላውና ጀሚርናዮ ኣለና። እዚ ምድላው ዝተመቸኩም ድማ ላይክ እናገበርኩም ጀምርዎ፣ ሓደሽቲ ተሃሊኹም ድማ ሰብስክራይብ እናገበርኩም ቤተሰብ ኩኑ ክብለኩም ይደሊ። ሕዚ ብቐጥታ ናብ ምድላው ክወስደኩም፣ ሰናይ ምክትታል። ዘመድ ወለላ ሰባ ሸቒላ ተበሉ እንታይ ንዓኺ። ኣሕዋት እንታይ ኢና ንርኢ ዘለና? ክፉእ ንዓይንና እናረኣና ኢና። ሲልቫና ሓፍትና ኣብ ሕማቕ ግዜ እያ ትርከብ። እሞ ኸዓ ሕሉፍ ሓሊፉስ ኣብ ላይቭ ኣብ ውሽጢ ገዛ ሓዊ እናቃጸለት እያ ዘላ። ኣሕዋት ትርእይዎ ኣለኹም ዲኹም እዚ ነገር? ኣነ እንድዒ ብቻ ብምንታይ ዓቕመይ ከብራህርሆ ከም ዘለኒ፣ ብምንታይ ዓቕመይ ክዛረብ ከም ዘለኒ ኣይፈልጥን። ግን እዛ ሓፍትና ካብ ዝኾነ ይኹን ግዜ ብላዕሊ ሕዚ ኣብ ዝኸፍአ ሽግርን ጭንቀትን እያ ወዲቓ ዘላ። ኣሕዋት ፕሊስ ኣብ ቀረባኣ ዘለኹም ቤተሰባ፣ ኣሕዋታ፣ ኣዕሩኽታ፣ ኤርትራውያን ዲኹም፣ ተጋሩ ዲኹም፣ ብቻ ኣብ ከባቢኣ ዘለኹም ኩላትኩም ሰባት ፕሊስ ሓግዝዋ። ካብ ማንም ግዜ ንላዕሊ ሕዚ እዩ ሰብ ዘድልያ። እዛ ሰብ እዚኣ ኣጆኺ ጓለይ፣ ኣጆኺ ሓፍተይ፣ ኣጆኺ፣ ካልእ ነገር ብቻ እንድዒ ብምንታይ ክገልጾ ከም ዘለኒ ኣይፈልጥን። እስኪ፣ ሕዚ ኸዓ ብፖሊስ ተወሲዳ ኣላ። ንእሸይ ክትረጋጋዕ ትኽእል ትኸውን እያ ኢለ ተስፋ ይገብር። እንተኾነ ግን እታ ኣብዚ ሰዓት እዚ ልዕሊ ኩሉ ዘድልያ ግን ኣጆኺ ኢሉ ኣብ ጎና ዝኸውን ሰብ ክሳብ ዝኾነ፣ እንተኽኢልኩም ኣብቲ ከባቢ ዘለኹም ሰባት ድማ ኣለናልኪ፣ ኣጆኺ ሓፍትና፣ ኣጆኺ ጓልና፣ ኣጆኺ ዓርክና ምባል ይልመድኩም። ፕሊስ ኣብ ጎና ዘለኹም ኣድሕንዋ ክብለኩም ይደሊ። እስኪ ንእሽተይ ቪድዮ ኣላ፣ ፖሊስ እናወሰድዎ ሓፂር ቪድዮ ተቐሪፁ ዝወፀ ኣሎ። እስኪ ንሱ ከርእየኩም። እወ ኣሕዋት፣ ሕዚ ሪፖርት ተገይርዎም እቶም ፖሊስ ወሲዶማ ኣለዉ። ንእሽተይ ከረጋግዕዋ ክፍትኑ እዮም። ከምኡ ድማ ዘድልያ ተኾይኑ ሳይካትሪስት፣ ሓኪም ገለ፣ ግን ክትተሓባበርዋ እቶም ኣብኡ ዘለኹም ኣሕዋታ ዲኹም፣ ወለዳ ዲኹም፣ ንመዓዝ ኢኹም ክትኮኑ? ወለዲ ተሃሊኹም፣ ወለዲ ኣለኹም ኢኹም፣ ወለ ንመዓዝ እዮም ክኾኑ? እቶም ወለዲ ኣብኡ ዘለውሲ ጓሎም ምስ ሰኣኑ ደሓር እንታይ ጓል ነይራትና ክብሉ ድዮም? እዛ ቆልዓ እዚኣሲ ናብ ዝኸፍአ ከይበጽሐት፣ ናብ ዝኸፍአ ደረጃ ከይበጽሐት ኣላትና ሕዚ ኣደይ መደይ ዘይብሉ ንምንታይ እዩ እቲ ሽግር? እንተኾነ ግን እቶም ወለዳ እንድሕር ክንድዙይ ዝኣክል ዘይግደሱ ኮይኖም ግን ኣቱም ኣብኡ ዘለኹም ሓበሻ ኣሕዋት፣ እቱም ኣብኡ ዘለኹም ሰብኣውነት ዝርዳእኩም ሰብ፣ ኩላትኩም ሓፍተይ ሓወይ እትብሉ ሰባት ፕሊስ ነዛ ቆልዓ እዚኣ ኣድሕንዋ። ኣብ ዝኸፍአ ሽግርን ጸበባን ኣትያ ኣላ ኣብዚ ሰዓት እዚ። ሰብ የድልየኒ ኣሎ፣ ሰብ፣ ኩሉ ወለደይ ተሓሲሞምኒ እናበለት እናበኸየት ነይራ እያ። ብዙሕ ግዜ እናበኸየት ላይቭ እናኣተወት ነይራ። ብዙሕ ግዜ ከዓ ሰብ ኣጆኺ ይብላ ነይሩ። ሕዚ ግን ካብቲ ኩሉ ግዜ ዝኸፍአ ብሓዊ ብሓደጋ እያ ትመፀና ዘላ እዛ ሓፍትና እሞ ናብ ዝኸፍአ ሓደጋ ከይኣተወት፣ ናብ ሓደጋ፣ ናብ ብጣዕሚ ህይወትኻ ከይሰኣነት ፕሊስ ኣብ ጎና ንኹን እየ ክብለኩም ዝደሊ። እስኪ ሓደ ሓደ ርእይቶን ምኽርን ዝሃቡ ኣሕዋት ኣለዉ። እስኪ ናቶም ምኽሪ ሰሚዕና ንመለስ። እዚ ትቐሊል እዩ፣ እዚ ትቐሊል እዩ። ኣብ ገዛኣ ሓዊ ወሊዓ ባልባል ትብል ነይራ። ኣብ ገዛኣ ሓዊ ምውላዕ ሕጂ እሳ ጥራይ ኣይኮነትን ትጠፍእ፣ እሳ ጥራይ ኣይኮነትን ትጠፍእ። ኣብ ገዛኣ እንድሕር ሓዊ ወሊዓ ጎረባብታ ብምልኦም እዮም ክቃጸሉ ማለት እዩ። ስለዚ እቶም ስድራ እንታይ ትገብሩ ኣለኹም? እዛ ቆልዓ እዚኣ ሲ ካብዚ ንላዕሊ እንታይ ክትገብር? ካብቲ ትበኽዮ ነበረት ብኽያት ገለመለስ ደሓን እዩ ነይሩ። ካብዚ ንላዕሊ ኣብ ገዛ ኮይና ገዛ ከተቃጽል ከላ እቶም ስድራ ክስታይ ትገብሩ እንዲኹም፣ ኣይትሕዝዋ እንዲኹም ጓልኩም። ከመይ ድዩ እቲ ጉዳይ? ወሰብ የብላ እንዲ ምሽ ሓደ ወፂኻ ገለ በቃ ናይዚኣ ቆልዓ እዚኣ ባዕልና ኣለናዮ፣ ባዕልና ክስታይ ክንገብሮ ኢና ኢልካ ምሽ? እንተኾንኩም ዳሞ ይትኣልይዋ። እለይዋ። ሰብ ከኣ ከይትልክም፣ ሰብ ከይተቃጽል ምስኣ። እቺ ልጅ ራሷን እስከምታጠፋ ድረስ ነው ወይ እየጠበቃችሁ ያላችሁ? በተለይ አጠገቧ ያላችሁ ምን እያደረጋችሁ ነው ያላችሁት? ምን እያደረጋችሁ? ራሷ እስከምታጠፋ ድረስ እየጠበቃችሁ ነው ያላችሁ? እቺ ልጅ ገና ቆልዓ እኮ እያ፣ ናይ 20 ዓመት እኮ እያ። ኩላትና ዘሕለፍናዮ ነገር እኮ እዩ። በቃ ኩሉ ነገር ተደፋፊእዋ፣ ተደፋፊእዋ ለዛ ቆልዓማ። ኧረ በጃኻትኩም፣ በጃኻትኩም፣ በተለይ ትግርኛ ትሰምዑሲ፣ እዛ ቆልዓሲ ንዕስቲ ዝሓፍተይ፣ ንዕስቲ፣ እዛ ጓለይ እስቲ በልዋ እስቲ። ካብ ቤተሰብ፣ ካብ ቤተሰብ ፍቕሪ ስኢነ ኣለኹ ኢላ ኣላ። ሕቐፍዋ፣ ኣሕዋትና፣ ኤርትራውያን፣ ትግራዎት፣ ሕቐፍዋ እዛ ቆልዓ። በጃ ኣሕዋት ትሰምዑ ኣለኹም ዲኹም? ብዙሕ ነገር ዝጽበያ ቆልዓ እያ። ተኾነ ግን ዕላማኣ ከይጸለመ እናሃለወ፣ ፕሊስ ኣብ ጎና ኾንኩም ኣጆኹ በልዋ ክብለኩም ይደሊ። እስኪ ደሓን፣ ብዛዕባ ናይ ሲልቫ ሓፍትና እዚ ካብ በልና፣ እስኪ ናብ ካሊእ መደብ ከዓ ክሓልፈኩም። ሰብኣይ ኣብ እንዳ ሓሙኡ ወይ ከዓ እንዳ ሰበይቱ ዝቕመጥ ተኾይኑ እንታይ ይበሃል? ሕልኩስ። ሕልኩስ። ኣሕዋት፣ እንታይ እዩ ዝበሃል? ሰብኣይ ኣብ እንዳ ሰበይቱ ወይ ከዓ እንዳ ሓሙኡ ዝቕመጥ ተኾይኑ ሲ እንታይ ይበሃል? ፕሊስ ንገሩና እባ፣ ፕሊስ ኣብ ኮሜንት ኣቕምጡለይ። ኣይፈልጣን ስለ ዝኾንኩ እዩ። ኣይ፣ ኖ፣ ኣይፈልጣን እየ። ኣሕዋት፣ እዛ ነገር እዚኣ እማ ክትነግሩኒ ይደሊ እየ ኣነ። ሰብኣይ ሲ ኣብ እንዳ ሰበይቱ ዝቕመጥ ተኾይኑስ እንታይ እዩ ዝበሃል? መጸውዒኡ ናይ ባዕሉ ሽም ኣለዎ ይበሃል፣ ግን ኣነ ስለ ዘይፈልጦ ሲ ኣቕምጡለይ እስኪ ንገሩኒ እስከ ፕሊስ። እስኪ ደሓን፣ ሕዚ ኸኣ ያው፣ ላጤ ሾው ዝበሃል ድንቅ ቲቪ ዝበሃል ናይ ኢትዮጵያ ንሪኦ ነርና ዝሓለፈ ግዜ። ከምኡ ዓይነት ኣብ ሓበሻ ኣብ ደገ ዝተዘጋጀወ ኸኣ ኣሎ እሞ፣ ኣዶታት ንደቀን ዝመርጻሎም ዓይነት ኣወዳት ኣለዉ። እስኪ ናብኡ ክሕልፈኩም እሞ ገለ ክንብሎም ኢና። Welcome back to Habesha Pop the Balloon, where the moms always make the choice. Let's bring in our next single guy. እሺ። ተመረጽ። Let's see why they popped their balloon. So why'd you pop your balloon? ረእየ እንዶ እዝኑ ተሸቒሩ። ኣነ ኣከዳድንኡ ኩሉ ነገሩ ባህ ኣይበለንን። ንዓኽ ዝኸውን ኣይኮነን። All right, well, thanks for coming. Let's bring in our next single guy. ወይ ጉድ፣ ወይ ጉድ፣ ወይ ጉድ። እቶም ሰባት እንታይ? Why'd you pop your balloon? ዋ፣ ኣቲ ከፍርሐኒ ከማን መዓት እዩ። ጽቡቅ ገይረ ይረኣኹን። ተጠፍጢፉ። ተጠፋጢፉ። Okay, thank you. Okay, thank you for coming. Let's bring in our next single guy. Why'd you pop your balloon? እዋ፣ ክሪኦ ከለኹሲ ትግርኛ እውን ዝኽእል ኣይመስለንን። Okay, thank you. ኣሕዋት ሪኢኹም ወዲኹም፣ እዚ ሾው እዚ ኸኣ ዝዓበደ፣ ዝዓበደ ናይ ሓበሻ ሾው በልዎ። እተን ኣዴታት ንደቀን ይመርጻሎም ኣለዋ፣ ያው ኣወዳት ማለት እዩ። ግን እቲ ሓደ ፍልይ ዘብሎ ነገር እንታይ ድዩ? ባሎን ኣሎ፣ ፍሕኛ ኣሎ፣ ዝተነፍሐ እሞ ዘይተመቸወ እንተኾይኑ እዚ ባሎን እየን ዘንፍሶ። ብቻ በቃ ደስ ኣይበለናን እዚ ዓይነቱ ኣገላልጻ እዩ። ካብኡ ግን ንምንታይ ደስ ከም ዘይበለን ግን ኩሉ ሰሚዕኹሞ ኢኹም መቸም። እዚ ትግርኛ ዝኽእል ኣይመስለንን። እዚ ኸኣ ንቅሳት ታቱ ወይ ኸኣ ውቃጦ ኣለዎ። እዚ ከኣ ገለ እዩ ዝመስል፣ ሽቋር ኣለዎ፣ ገለ እየን ዝብላ ዘለዋ እዘን ኣዴታት ማለት እዩ። ግን ኩሉ ግዜ ኣዴኻ ተትመርጸልካ ጽቡቕ ነይሩ። እቶም ኣሕዋት ኣብታ ናይ ላጤ ሾው ዝቐረየት ኣብዚኣ ኣዴኻ እየን ዝመርጸልካ። እዚኣ ጽቡቕ ነገራ በቃ ክድገፍ ዝግብኦ እውን ማለት እዩ። ኣዴኻ ተመሪጻትልካ ደኣ እሞ ንዓ ዝመስላ ጽቡቕ፣ ነቲ ባህልና እውን ዘይጎድእ መልክዑ ማለት እዩ። እስኪ ደሓን ሕዚ ኸኣ፣ እንዳ ሓዘን ኣቲኻ ዝበሃል ትጠፍአካ ተሎ እትብሎ ነገር ይብሉና ኣለዉ። እንታይ እዩ እስከ ንስማዕ። ኣታ ለይሰማዕና እኮ እዩ። ለይሰማዕና። ማዚ ወቢልኒ፣ ማዚ ኮይኑ። ትማሊ፣ ትማሊ ተኾነ። ወሉ ትማሊ እኮ መግኒ ነይረ፣ ተኾኒ ማሊ ነገረኒ። ኣሕዋት ትሰምዑ ኣለኹም ዲኹም? ብቕድሚ ትማሊ ረኺበዮ ነይረ፣ እቲ ዝሞተ ሲ፣ ተኾይኑ ዳኣ ሽዑ ዘይነገረኒ፣ ይመውት ኣለኹ ዘይበለኒ እኮ እዩ ዝብል ዘሎ። በስመ ኣብ፣ መሓረኒ ጎይታ። እዚ ቆልዓ። እንታይ እሞ፣ ሓሚሙ ነይሩ፣ ሓሪፍ ዶ ነይሩ? ዋ፣ ኣንታ እቲ ጥዑይ ኢላ ሰለስተ ሕሙም ዲል ሓድገልና ኣሎ ፈጣሪ። በቃ ገዲም ይኾና ኣይትሕዘኑታ። ንኻደ ይምለስ ይኮን። ንኻደ ተትምለስ፣ እዋ። እን ጨጉሪ መተመለሳ። ወሳ ስላማን ኸዓ። ብሰንገ መተመለሳ እዩ። ተመለሰ ላማን ኸዓ እዚኣ። ሓመይ ሳልሳይ ሓዋኹም ዲነበረ? እዎ። ሳልሳይኩም ይነበረ እሱ። እዎ፣ ሰለስተ ኢና። ሰለስተ ነይሮም። ሰለስተ ደቂ እኒ ደቆም። እዎ። እዎ፣ እሱ እኮ እንተ ቀሪኹም እኮ ኢና። እዎ። ክልተ ቀሪኹም በቃ። እዎ፣ ክልተ ኢና ቀሪና። ክልተ ቀሪና። ክልተ ቀሪና። ሳልሳይ ነይሩ። እንታይ እሞ ክበሃል ኮይኑ? እዎ፣ ካስቲ እንኳዕ ክልተ ርእስኩም ገበረኩም። ካብዛ ቲክቶክ ጠፊኡ ናብ ገለ ተዝኣትወለይ ዋላ ብገደል ሃለው ኢሉ ዘይጠፍአለይ እኒኡ በልዎ ኣውፁለይ ገለ ትብል እዮ ሰብ ትፀልእ እዮ ቲክቶከር መን ኣሎ? ካባና ወፃኢ። ናብ ካልእ ዲኹም ከይድኩም? ኣሕዋት፣ እዛ ሕቶ ሰሚዕኹማ ዲኹም? ካብ ቲክቶክ ዝተዝጠፍአለይ ትብልዮ ዓይነት ሰብ ተሃልዩ ኢሉ እዩ ሓቲትዋ እሞ መን ከም ትብል ከዓ ክንሰማዕ። ኣጆኹም፣ ኣስ ዳስ ክሳይ እዩ። ኣብ መሳርሕትኻ ትጸልኦ ሰብ ክህሉ ይኽእል እዩ። ትጸልኦ ክብለካ ከሎስ ቂምታ ወይ ኣብ ውሽጥኻ ዘሎ ዘይኮነ፣ ስራሓቱ ግን ኣይፈትዎን እየ ትብሎ። ስራሓቱ ትርጉም ዘይብሉ ብዙሓት ኣለዉ። ብዙሓት። እዞም ክጻረፉ ዝውዕሉ ላይቭ ኣትዮም ማለት እዩ። ሕጂ ሓደ ካብኡ። ሓደ ካብኡ፣ ሸላ ትበሃል ኣላ ሓደ። ሸላ። ሶሪ። ሸላ ደኣ እሞ ሰላማዊ ሰብ እንድዩ። እንታይ ርኢኺ ደኣ? እዞም ካልኦት እባ፣ እዞም ካልኦት ተትፈልጥዮም ነይርኪ ሓፍትና። እዞም ካልኦት እባ፣ እዞም ብጣዕሚ ዝጻረፉ፣ እዞም ብጣዕሚ ካሊእ ዓይነት ነገራት ዝዛረቡን ዘዋግዑን ሰብ ተኣሽሙ ዝገብሩ፣ ዳውን ዝገብሩ ሰባት እውን እባ ኣለዉ። ሸላ ደኣ ጥዑይ እንድዩ፣ ለቢሙ እኮ እዩ። ብፍላይ ሎሚ እዚ ነገር እዚ እንኳዕ ሸላ ዘይሰምዐ እዩ ዘብል። እስኪ ደሓን ሕዚ ኸዓ ካሊእ ዓይነት ዕብዳን ንርኣ። ናይ በዓል ሞኒካን ዕንዱን ኣሎ። ካሊእ ዓይነት ዕብዳን እዩ፣ እስኪ ረኣይዎ ደሓን። ኣብ ጌም ዝተገበረ እዩ። ኩላኻ ታፕታፕ ከብል ይግበረለይ። ኤቭሪባዲ፣ ዮና ሓወይ፣ ወደደይ ማዓረይ፣ ክብረተይ ዓጽመይ። ከምዚ ገርኪ ክትልምኒ ኣለኪ። ሰሚዕክሞ እንድየ? ክትልምኒ ኣለኪ። ከምዚ ኢልኪ ክትልምኒ ኣለኪ። ጽቡቅ ገርኪ ክትልምኒ ኣለኪ። ያማ። ታፕታፕ ከብል። ወደደይ ማዓረይ፣ ኩላኻ። ወይነ ፈጣሪ፣ ወይነ ፈጣሪ። ወይነ፣ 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 ጎል። ብራቮ ሓወይ። እንታይ ዝፍጸም ዘሎ ኣሕዋት? እንታይ እዩ ኣብ ጌም በቃ ክንድዚ ዝኣክል ሆት ዝኾነ ጌም ድዮም ዝገብሩ? እንታይ ዓይነት ዕብዳን እዮም እቶም ሰባት? ኣታ ህዝቢ እንታይ እዩ ዝፍጠር ዘሎ? እስኪ ሕዚ ኸዓ ውራይካ ከድምቑልካ ኣይትጸበ፣ ባዕልኻ ኣድምቆ ይብሉና ኣለዉ እሞ እንታይ ዓይነት ውራይ እዮም ገይሮም እዞም ክልተ መጻምድቲ ኣብዚ ዘለዉ? እስኪ ረኣይዎም ኣሕዋት። እንታይ እዩ ዝፍጠር ዘሎ እዚ ነገር እዚ? እዚ ደኣ እሞ ካሊእ መዳምቕቲ፣ ካልኦት ኣዕሩኽቲ፣ ቤተሰብ ገለመለ እኳ የድልዩን። ካልኦት ዕዱማት ምንም ኣየድልዩን። እዞም ሰባት እዚኦም እዛ ዳስ ዳስና ኣይትኹነና ኢሎም ባዕሎም ኣደማሚቖማ እዮም። እዚኦም በቃ ተመርዒና ይበሉ እስኪ፣ ተመርዒና ይበሉ። ከምዚ ኢልኩም ዘየድመቕኩም ዳስኩም ትሓልፉ ግን ተመርዒና ከይትብሉ ኣቱም ሰባት። ወይ ከዓ ከምዚኣ ገይርኩም ከምዚ ናይ ዝሓውና ኣድምምቕ ኣብልዋ እዛ ነገር። እስኪ ደሓን ሕዚ ከዓ ናብቲ ዋና ጉዳይና ንእተሞ። ጽምዶ ብብዙሕ ገጽ እናኸደ እዩ። ወፉይ ሓውና ከዓ መቐለ ኣትዩ እናተባህለ እዩ፣ ምስ ጀነራል ወዲ ወረደ እውን ተጋንዩ እናተባህለ እዩ። እስኪ ንእሸይ ስእልታት ኣለዋ እሞ ንርኣየን ገለ ክንብል ኢና ካብኡ። መቐጸልታ ናይቲ ዝነበረ ካብ ኩሉ ኩርናዓት በቢእብረ ዝተገዛእናዮ ልዕሊ ዘመን ዓሻኽ ግዜ ተነኻሲ ተመን። እዚ ነገር ትርእይዎ ኣለኹም ዲኹም? ጽምዶ ብላዕልን ጽምዶ ብታሕትን ተበልናዮስ እንታይ ይመስለኩም? እታ ጽምዶ ብላዕሊ ብኤርትራ ስታሊን ምስ ኢሳያስ ዝነበራ ፎቶ ማለት እዩ። እታ ጽምዶ ብታሕቲ ኸኣ ውፉይን ጀነራል ታደሰን ዝነበርዋ ማለት እዩ። ክልተ ዓይነት ጽምዶ ኣብዚ ህዝቢ እዚ። ዝኾነ ኮይኑ ጽምዶ ይጽላእን ክልቲኦም ወገናት፣ ክልቲኡ ዓይነት ጽምዶ ናይ ላዕልን ናይ ታሕትን ንሰላም ክልቲኡ ህዝቢ ዝሰብኽ ዘላቒ ሰላም፣ ውሑስ ሰላም ዘምጽእ ክኸውን ኣለዎ ኢና ክንብል ንደሊ ኣሕዋት። እስኪ ደሓን ሕዚ ኸኣ እዚ ደደቢት ሚድያ ዝሃቦ መልሲ ኣሎ ብዛዕባ ናይ ናትናኤል ሳሊን ደደቢት ሚድያ ኣብ መንጎም ተፈጢሩ ዘሎ እቲ ናይ በረስት፣ ናይ ጽምዶ በረስት ወይ ከዓ ምፍንዳእ ነገራት ንዑ ዝሃቦ መልሲ ኣሎ። እስኪ ንስማዕ። ናይ ሰምዕዎ ዝቆልዓ። እዚ ሰብ እዚ ትፈልጥዎ ሰባት ኣለኹም ምኸርዎ። ሓደ ስኻ ኣብ ሚድያ ድሕሬና ኢኻ መፂኻ። ብዛዕባ ሚድያ ትፈልጦ ነገር የብልካ። ካልኣይ ምስ ኤርትራ ዝግበር ዝኾነ ይኹን ዓይነት ርክብ ንዓኻ ይምልከተካ እዩ። እዋ። ስኻ ሓደ ተራ ዩቱበር ኢኻ። ብዘረባ ጥራሕ ተግባር ዘየለ። እንድሕር ዓቕሚ ዘይብልካ ክትሰርሕ እንድሕር ዘይክኢልካ ነቲ ዝሰርሕ ሰብ ኣይትዓንቅፎ። ካልኣይ ኣነ ክነግረካ ኣብ ኣስመራ ኮይነ እየ ዝነግረካ ዘለኹ። ኣብ ኣስመራ ኮይንካ? ንስኻ ኣብ ኤርትራ መፂኻ ኣብ መንጎ ህዝቢ ትግራይን ኣብ መንጎ ህዝቢ ኤርትራን ኣብ መንጎ መንግስቲ ኤርትራን ውድብ ህወሓትን ዝግበር ዝርርብ ወይ ነጥብታት ምስ ዝኾነ ናይ ምዝርራብ መሰል የብልካን። ከም ዝንዕቑኻ ክነግረካ ኣብኡ እዋ። ኣለዉ ኣብ ኣስመራ። ኣተሓደግ። ከም ዝንዕቑኻ ብፍላይ ብቐዳማይ ዝሰራሕኻዮ ዝተዛረብካዮ ነገራት ተባላሽው ስለ ዘለኻ እንተኽኢልካ ሱቕ ኢልካ ካልእ ስራሕኻ ስራሕ። ከም ዝበለ ናይ ድንቁርና ጫፍ እዩ እቲ ዘበላሽዎ ዘሎ እቲ ናይ ትግራይ ከይ ዝብል እምነት ኣለኒ። እቲ ቆልዓ እዚ ሕዝስ ስለ ናይ ትግራይን ናይ ኤርትራን ረኽብስ ኣይምልከተካን ይብለኒ ንዓይ ንሃይለ ንወዲ ተቓለስቲ ንተቓላሳይ። ሓደ ወዲ ደርጊ መፅዩ ሕሰብዎ እሞ ሓደ ወዲ ደርጊ መፅዩስ ንሓደ ወዲ ተጋዳላይ ኣንቱም ትቃለሱ ዘለኹም ሕሰብዎ። እቶም ባንዳ ኣብ ኣዲስ ኣበባ ኮይኖም ትግራይ ንምጥፋእ ዝሰርሑ ዘለዉ ልክዕ ከምኡ ማለት እንዲ ሓደ ወዲ ደርጊ መፅዩ ነቲ ወድኹም ክቃለስ ከሎ ወድኹም ወዲ ተጋዳላይ ሓው ተጋዳላይ ስለ ትግራይ ኣየእትወካን ንስኻ ኢሉ ክዛረቦ ከሎ ከም ማለት እዩ። ሎሚ ኮንኩም ንደቅኹም ሕሰብዎ። እሞ ከዓ ትማሊ ናይ ብልፅግና ገንዘብ ኣነ ቀዲመ ጥዒመዮ እየ ካባኹም ገለታት እናበለ ዝዛረብ ናይ ብልፅግና ገንዘብ እናበልዐ ትግራይ ዘበሳብስ ዝነበረ እሞ ሕዚ ኣብ ሓንቲ ዩቱብ ዝኾነ ፌስቡክ ናይ ሰባት እንዳቆረፀ እዩ ዝልጥፈላ ወይ ከዓ ከምዚኡ ንዝቃለሱ እውን ሽማሽም እንዳሃበ ይኸይድ እዩ። ኣብኣ ከፍ ኢሎም ሓንቲ ዩቱብ ንዓይ ዩቱበር ይብለኒ። ጃያንት ናይ 24 ሰዓት ቴሌቪዥን ዘመሓድር፣ ሬድዮ ዘመሓድር፣ ማሕበራዊ ሚድያ እውን ዝቃለስ፣ ፖለቲካሊ እውን ብውሽጥን ወይ ብደገን ዝቃለስ ተጋዳላይ እየ ኣነ ክትፈልጥ። ብጣዕሚ ብጣዕሚ ይገርም ኣሕዋት። ህዝቢ ትግራይ ኣብዞም ኤሊታት እዚኦም ምውዳቑ ብጣዕሚ የሕዝን። ነንባዕሎም እናተናኸሱ ዝውዕሉ እዞም ሰባት እዚኣቶም ሲ ህዝቢ ትግራይ ብዙሕ ዝፅበዮም ሰባት እናሃለዉ ሲ ነንባዕሎም እናተናኸሱ ክውዕሉ ከለዉስ ኣየሕዝነካን? እዚ ህዝቢ እዚስ መን ደኣ እዩ እሞ ከንቅሖ? እዚኣቶም እዚኦም ድዮም ከንቅሕዎ ነዚ ህዝቢ እዚ? ኣቶም ሰባት ኣረ ሕደጉ ፕሊስ። በቃ እቲ ምንኻስ ናብ ሚድያ ወፂኻ ምንኻስ እኳ ግደፍዎ። ንእሽተይ ሸም ይሓዝኩም ፕሊስ። እንታይ ዓይነት ኢሊት እዩ በቃ ዝፍጠር ዘሎ ኣብዚ ትግራይ ኣይንፈልጥን። ግን እዚ ህዝቢ ትግራይ ብዙሕ ይመከሮ እሞ እቲ ሓደ መከራ ከዓ ናቱ መግለፂ ከዓ ኣብዚኣት ኣሎ። ናይዞም ኤሊታት ምንኻስ ንሱ እዩ ናብዚ ብዙሕ መከራ፣ ናብዚ ኩሉ ሓዊ፣ ናብዚ ኩሉ ሽግር ዘእተዎ ዘሎ ናይዞም ኤሊታት ምንኻስ እዩ ኩሉ ግዜ፣ ኩሉ ግዜ ማለት እዩ። እስኪ ደሓን ሕዚ ከዓ ፅምዶ እናቐፀለ እዩ ዝበሃል ዘሎ እሞ ሓደ ቆልዓ እኒኦ፣ ንእሽተይ ህፃን ዝገጠሞ ግጥሚ እስኪ ሰሚዕና ንመለስ። ቋርጹ ጽንሕ ኢልኩም እናዕረፍኩም ተፈላለጹ። መፈተኒ ብልሕና ኢኹም ከመናጹ። እና ሓሳብ መዘናግዒና፣ እና ሓሳብ ናይ ስራሕ ዕድላትና እናበሉ ሕድሕድ ከፋልሱና። ክሳብ መዓስ ከይለበምና ከምዚ ከማይ ንኡሳት ጀነራላት ንጽልኢ ኲናትን ከይትቕበሉ ሹመት መሪሕ ሰላም ኩኑ ወከልቲ ህጻናት ኣይፋል ንጽልኢ እወ ንሕውነት። እወ ከምዚ ህጻን ንኹን ኣቱም ሰባት ንጽልኢ ኣይፋል እናበልና እወ ንሕውነት ንበል እየ ክብለኩም ዝደሊ። እስኪ መልእኽታ ስለ ዝተመቸወትኒ ኣነ ኣብዚ ኣምፂኦልኩም ማለት እዩ። እስኪ ደሓን ሕዚ ከዓ ሰልጠነ ናይ ብርጌድ ንሓመዱ ቃልሲ ኣባላሽዩ እዩ እናተባህለ እዩ። እስኪ ንስማዓዮ። ኣነ ነዚ ቃልሲ 20 ዓመት እዩ ሰሪሐ። ትፈልጥ? ኣነ ንስኻ ዋላ ሓንቲ ስራሕኻን ሰልጠነ ኣባላሽኻ ኣብዘን 2020 ክሳብ ጽናሕ ኣይተቋርጸኒ ሰልጠነ፣ ኣይተቋርጸኒ። 2020 ክሳብ 2025 5 ዓመት ደጊፈ 4 ዓመት ተሰኪመካ ሃይለ። ስምዓኒ ክነግረካ፣ ቅድሚ 4 ወርሒ ሰልጠነ ኣብዚ ገዛኻ መፅየ ቃልስና ከተባላሽዎ ኢኹም ኢለካ፣ ሓቀይ? ኣባላሽኻዮ እኮ፣ ሕጂ ናብ ዓዲ፣ ናብ ኦሮሞ ወሲድካ እኮ ደርቢኻዮ እኮ ቃልሲ። ናብ ኦሮሞ ወሲድካ፣ እንታይ ወሲድካ? ኣበይ ኣሎ ሕጂ? ነለኻ እኮ፣ ወላ ሓንቲ እኮ የለኻን። ተሰኒኻ እኮ፣ ወላ ሓንቲ የለን። ኣሕዋት፣ እንታይ እዩ ዝፍጸም ዘሎ? ኣብዚ ብርጌድ ንሓመዱ ሲ እንታይ ይፍጸም ኣሎ? እንታይ እዩ ዝኽወን ዘሎ? ኣይፈልጥን። ሰልጠነ ቃልስና ኣባላሽኻልና ኢኻ እዮም ዝብልዎ ዘለዉ። ንሱ ከዓ ኣየባላሽኹን ዶ ይቃለስ እየ ዘለኹ፣ ሕዚ ኣበርቲዕናዮ ኢና ዘለና እዩ ዝብል ዘሎ። እንታይ እዩ ዝፍጠር ዘሎ ኣሕዋት? ኣብዚ ነገር እዚ ኣነ እኳ ብዙሕ ክዛረብ ስለ ዘይደሊ፣ ጀስት እቲ ሕቶ ግን ንዓኹም ከቕርበልኩም ማለት እዩ። እሞ ሎማዓንቲ ዝነበረኒ ምድላው በዚ ዛዚመ ኣለኹ። እታ ናይ መጨረሻ መልእኽተይ ክገብራ ዝደሊ ግን፣ እታ ሓፍትና ሲልቩ ኣብ ሕማቕ ሽግር ስለ ዘላ፣ ኩላትኩም ኢደይ ኢድካ ኢልኩም ተሓባቢርኩም ኩላትኩም ኣብ ጎና ክትኮኑ ኣጆኺ ክትብልዋ እየ ክላበወኩም ዝደሊ ደጊመ ደጋጊመ ማለት እዩ። እንተሰሰናዩ ግን ኩሉ ንዓኹም ይምነየልኩም። ሰላም።